ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ሓላፊ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኣብ ትግራይ ዑደት ኣካይዶም። ሓላፊ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኦቻን ምኽትል ዋና ጸሓፊ እቲ ውድብን ማርቲን ግሪፍስ ትማሊ ናብ ትግራይ ከም ዝኸዱን ኣብ ከተማ መቐለ ኣብ ዝርከብ ማእኸል መጽለሊ ተመዛበልቲ ወገናት ዑደት ብምክያድ ግዳያት ሰብኣዊ ቅልውላው ዝኾኑ ወገናትና ከም ዘዘራርቡን ተፈሊጡ ኣሎ። እቶም ሓላፊ ኣብ ትግራይ ምስ ዝርከቡ ሰራሕተኛታት ረድኤት ተራኺቦም የጋጥሞም ብዛዕባ ዘሎ ብድሆታት ከም ዝዛተዩ እውን ኦቻ ኣፍሊጡ ኣሎ። ኣብ ትግራይ ብሕፅረት ዝተመጣጠነ ምግቢ ናይ ዝሳቐዩ ህፃናት በዝሒ ብ10 ዕፅፊ ከም ዝወሰኸ ተሓቢሩ። ኣብ ትግራይ ዝተኸሰተ ሓደጋ ጥሜት ብሰንኪ ዝፈጠሮ ሕፅረት ዝተመጣጠነ ምግቢ ናይ ዝሳቐዩ ህፃናት በዝሒ ካብ ቅድሚ ዝተወሰኑ ኣዋርሕ ዝነበሮ ኣሃዝ ብ10 ዕፅፊ ከም ዝወሰኸ ትካል ህፃናት ውድብ ሕቡራት ሃገራት ዩኒሴፍ ኣመልኪቱ ኣሎ። ኣብ ትግራይ ልዕሊ 100,000 ህፃናት ብሰንኪ ሕፅረት ዝተመጣጠነ ምግቢ ከም ዝሳቐዩ ዝሓበረ እቲ ትካል፣ በዚ ዝተለዓለ እዞም ህፃናት ህይወቶም ኣብ ከቢድ ሓደጋ ከም ዝርከብ ኣፍሊጡ ኣሎ። ብተወሳኺ ነፍሰ ፁራትን ዘጥበዋ ኣዴታትን ብዋሕዲ ዝተመጣጠነ ምግቢ ይሳቐያ ከም ዘለዋን፣ በዚ ዝተለዓለ ድማ እዘን ኣዴታት ኣብ እዋን ጥንስን ሕርስን ዝተፈላለዩ ፀገማት ከም ዘጓንፈን እውን፣ እቶም ዝወለድኦም ሕንጣያት ድማ ንሞትን ንዝተፈላለዩ ሕማማትን ዝቃልዕሉ ዕድል ሰፊሕ ከም ዝኾነ እቲ ዜና ኣመልኪቱ ኣሎ። ህይወት እዞም ሓደጋ ዘለዉ ህፃናት ንምድሓን ድማ ሰራሕተኛታት ረድኤት ኣብ ትግራይ ዘይተገደበ ምንቅስቓስ ንኽገብሩ ዘኽእል ምቹው ኩነታት ንኽፍጠር ዩኒሴፍ ፀዊዑ ኣሎ። ፌስቲቫል መኸተ ትግራይ ሰሜን ኣሜሪካ 2021 ካብ 27 ጁላይ ጀሚሩ ኣብ ግዝኣት ኮሎራዶ ከተማ ዴንቨር ብድምቀት እናተሳለጠ እዩ። ሃለዋትናን ድሕንነትናን ብቕልፅምና ብዝብል መሪሕ ቴማ ዝሳለጥ ዘሎ እዚ ፌስቲቫል ወከልቲ መንግስቲ ትግራይ፣ ዝተፈላለዩ ዓበይቲ ምሁራንን ከየንትን ሓዊሱ ካብ ዝተፈላለዩ ግዝኣታት ኣሜሪካ ዝመፁ ብርክት ዝበሉ ተሳተፍቲ ዝተዓደሙሉ እዩ። ኣብቲ ፌስቲቫል ዛጊድ ዝተፈፀሙ ዓበይቲ ፍጻመታት እንታይ ይመስሉ ዝብል ከም ዝስዕብ ዳህሲስናዮ ኣለና። ሃለዋትናን ድሕንነትናን ብቕልጽምና ብዝብል መሪሕ ቴማ ዝሳለጥ ዘሎ ፌስቲቫል መኸተ ትግራይ 2021 ካብ 27 ጁላይ 2021 ጀሚሩ ኣብ ኣሜሪካ ግዝኣት ኮሎራዶ ከተማ ዴንቨር ብድምቀት እናተሳለጠ ይርከብ። እቲ ንወከልቲ መንግስቲ ትግራይን ብርክት ዝበሉ ዓበይቲ ምሁራትን ሓዊሱ ብዙሕ ተሳታፋይ ተዓዲሙሉ ዘሎ ፌስቲቫል መኸተ ትግራይ ዛጊድ ዓበይቲ ፍጻመታት ኣተኣናጊዱ ኣሎ። ኣሰናዳኢት እዚ ፌስቲቫል ማሕበር ተጋሩ ሰሜን ኣሜሪካ ዩትና መበል 47 ዓመት ምስረታኣ ዘጸንበለት እንትትኸውን፣ ዓመታዊ ስሩዕ ጉባኤኣ እውን ኣሳሊጣ ኣላ። ኣብቲ ትማልን ሎምን በጃ ህዝቦም ንዝሓለፉ ሰማእታት ብምዝካር ዝፈለመ ዓመታዊ ጉባኤ፣ መዳለዊት ኮሚቴ ማሕበር ተጋሩ ሰሜን ኣሜሪካ ጨንፈር ዴንቨር ብኣቦ መንበራ ብኣይተ ነጋሽ ገብረ መድህን ኣቢላ ንኣጋይሽ እንኳዕ ደሓን መጻኹምልና ብምባል ተቐቢላ እያ። ንኹሌኹም እንኳዕ ደሓን መጻኹም። ቅድሚ ኩሉ፣ ልዕሊ ኩሉ ብሰላም ተራኺብና፣ ብናፍቖት፣ ብሕራነ፣ እዚ በዓል እዚ ናይ ኩላህና በዓል፣ ፍሉይ በዓል፣ ሕዚ እውን ፍሉይ በዓል እዩ። መራሕትና ዝሰኣናሉ፣ ኣሕዋትና ተደፈራሉ፣ ህዝብና ካብ መረበቱ ተፈናቐሉሉ በዓል ስለ ዝኾነ፣ ፍልይ ዝበለ በዓል ክነኽብር ኣብዚ ምትእኽኻብና ታሕጓስ ክስምዐና ይግብኦ። ኣብቲ ብርክት ዝበሉ ተሳተፍቲ ዝተረኸብሉ ዓመታዊ ጉባኤ ማሕበር ተጋሩ ሰሜን ኣሜሪካ፣ ሓፈሻዊ ኣፈጻጽማ ስራሕ እታ ማሕበር ንተሳተፍቲ ዝቐረበ እንትትኸውን፣ ጸብጻብ ኣተሓዛ ሕሳብን ንብረትን ድማ ብኦዲተራት ናብ ተሳተፍቲ ቀሪቡስ ተዘትዩሉ እዩ። ኣብቲ መድረኽ ተረኺቦም ዓመታዊ ጸብጻብ ኣፈጻጽማ ስራሕ እታ ማሕበር ዘቕረቡ ኣቦ መንበር ማሕበር ተጋሩ ሰሜን ኣሜሪካ ኣይተ ሚዛን ገብረስላሰ ብወገኖም ዝስዕብ መልእኽቲ ኣመሓላሊፎም እዮም። ማተሰኣ ናይ ብዙሕ ዓመታት ናይ ቃልሲ ተመክሮን ልምድን ዘለዎ ማሕበር ከም ምዃኑ መጠን፣ ናይ ማሕበሩ ስሩዕ ስራሕቲ ብኣግባቡ እንዳሰርሐን እናነጠፈን ነዚ ማሕበረሰብ ዓለም ዝፈልጦ ጅምላዊ ቅትለት ንምብዳህ ዓቕሙ ጸንቂቑ ኣብ ናይ መኸተ ስራሕቲ ምስላጥ ይርከብ። ከምቲ ዝፍለጥ ብርክት ዝበሉ መኸተታት ሓሊፎም እዮም። ማትስኣ ካብቶም ዝሓለፉን ኣብ ቀረባ እዋን ዝተዛዘመን መኸተ እጃሙ ፈጺሙ እዩ። ሕዚ ድማ እንሆ መኸተ ክልተ ኣማእኺሉ ብሕራነን ብወነን ይተግህ ኣሎ። ማሕበር ተጋሩ ሰሜን ኣሜሪካ ኣብ ዘሳለጠቶ ዓመታዊ ጉባኤ ናይ ክብረ ጋይሽ ብምዃን ንመንግስቲ ትግራይ ወኪሎም ዝመጹ ንኣምባሳደር ብርሃነ ገብረ ክርስቶስን ኣምባሳደር ፍስሃ ኣስገዶምን ሓዊሱ ካልኦት ብርክት ዝበሉ ዕዱማት ኣጋይሽ ዝተረኸቡ እንትኸውን፣ ማሕበር ተጋሩ ሰሜን ኣሜሪካ ኣብ ዝሓለፉ 47 ዓመታት ካብቲ ፈላማይ ዕጥቃዊ ቃልሲ ህዝቢ ትግራይ ጀሚሩ ክሳብ እቲ ናይ ሎሚ መድረኽ ቃልስን መኸተን ዳያስፖራ ትግራይ ኣብ ምልዕዓልን ምውዳብን ደጀን ቃልሲ ህዝቢ ትግራይ ኮይና፣ ማሕበር ተጋሩ ሰሜን ኣሜሪካ መተካእታ ዘይርከቦ ስራሕ ሰሪሓ እያ ብምባል ዝተዛረቡ ድማ ወካል መንግስቲ ትግራይ ኣምባሳደር ብርሃነ ገብረ ክርስቶስ እዮም። ሓድነቱ ሓልዩ፣ ጥንካሬኡ ሓልዩ፣ ብዙሕ ኣስተዋፅኦታት ገይሩ እዩ ኣብዚ ደረጃ እዚ በፂሑ ዘሎ። ከም ተራ ማሕበር ዘይኮነ፣ ኣብ ናይ 17 ዓመት ናይ ቃልሲ ከይዲ ዓብዪ ኣስተዋፅኦ ገይሩ ከም ማሕበር። ኣብ ኣሜሪካ ንዝርከቡ፣ ኣብ ካናዳ ንዝርከቡ ተጋሩ ክውደቡ መድረኽ ፈጢሩ፣ ወዲቡ፣ ኣንቀሳቒሱ፣ መሪሑ፣ ኣብቲ ቃልሲ ዓብዪ ኣስተዋፅኦ ክገብሩ ገይሩ እዩ። ምናልባት ደሓር ክምለሶ፣ ኣግፊሐ እውን ክዛረቦ ኣይክእልን። ታሪኽ ማተስኣ ናይ 47 ዓመት ስለ ዝኾነ፣ ክትዛረበሉ እንተኾይንካ ነዊሕ ግዘ ዕሪ ክወስድ ዝኽእል እዩ። ግን ሕፅር ብዘለ መንገዲ ፀኒሐ እውን ክምለሶ። ግን ኣስተዋፅኡ ብጣዕሚ ዓብዪ እዩ። 50 ዓመት ይገብር ኣሎ። እዚ 50 ዓመት ካብዚ ንላዕሊ ክኸይድ ከዓ ኩሉ ዓይነት ፃዕርታት ክግበረሉ ከድሊ እዩ። ክቕፅል እውን እዩ ኢለ እየ ብፅኑዕ ዝኣምን። ኣምባሳደር ብርሃነ ንህልው ኩነታት ትግራይ ኣመልኪቶም እንትዛረቡ ድማ፣ ኣብዚ ሕዚ እዋን ህዝቢ ትግራይ ዘካይዶ ዘሎ ቃልሲ ናይ ህልውና ቃልሲ ከም ዝኾነን ነቲ ብመሪር መስዋእቱ ሓመድ ድበ ዘእተዎ ኣሃዳዊ ስርዓት ዳግም ንኽተኽሉ ኢሊት ኣምሓራ ምስ ኣብይን ኢሳይያስን ተላፊኖም ብዝፈተልዎ ውዲት ፈለማ ንህዝቢ ትግራይ ምጽናት ኣብ ዝብል ምርድዳእ ከም ዝበጽሑን ብተግባር ድማ ኣብ ርእሲ ህዝቢ ትግራይ ማእለያ ዘይብሉ ግፍዒ ከም ዘብጽሑን ብምግላጽ፣ ይኹን እምበር ህዝቢ ትግራይ ርእሱ ከየድነነ ሓድነቱ ኣስጢሙ ይምክቶምን ይስዕሮምን ከም ዘሎ ተዛሪቦም እዮም። ህዝቢ ትግራይ ከህልቁ እውን እንተደለዩ፣ ህዝቢ ትግራይ ብቐሊሉ ክስበር ከም ዘይኽእል ግን ይፈልጡ ነይሮም። ካብ ብዙሕ ምኽንያታት ናይ ህዝቢ ትግራይ ሓድነት ሓፂን እዩ፣ ጠንካራ እዩ። ማለት ሓፂን እዩ ትብል ተለኹ ብጣዕሚ ጠንካራ እዩ። ሓደ ካብ ህዝብታት ውሽጢ ሓደ ፅኑዕ ሓድነት ዘለዎ ህዝቢ እንተሃልዩ ህዝቢ ትግራይ እዩ። ብዘይ ምኽንያት ኣይኮነን መፂኡ። ኣብ ዝተፈላለየ ግዜ ከልዕሎ ከም ዝፈተንኩ ናይ ብዙሕ ኣሽሓት ዓመታት ጉዕዝኡ ነዚ ሓድነት እዚ ሰሪትዎ እዩ። ብዙሕ ኣተሓሳስባታትና፣ መንነትና ከም ተጋሩ፣ መንነትና ሕድሕዴና ከዓ ከም ሰባት እቲ ታሪኽ እዩ ዝሃንጾ። እቲ ወለድና ዘይረእናዮም ናይ ቀደም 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 ወለድና ዝሓለፍዎ ጉዕዞ ኣተሓሳስባ እናሃነጸ፣ ናይ ቤተሰባት ኣተሓሳስባ እናሃነጸ፣ ናይ ቆልዑን ደቆምን ደቂ ደቆምን ኣተሓሳስባ እናሃነጸ ኣባና በጺሑ እዩ። ኣባና በጺሑ እዩ። እዚ ትግራይ ከምቲ እንፈልጦ ብዙሕ ጉዕዞታት እዩ ሓሊፉ። ካብቲ ጉዕዞታት ውሽጢ ዓበይቲ ስልጣነታት ነይርዎ። ዓብዪ ናይ ስነ ፍልጠታት ነይርዎ። ናይ ስነ ህንፃ፣ ናይ ስነ ጥበብ፣ ከም ናይ ያሬድ ዝመሰሉ ስነ ጥበብ፣ ናይ ኣኽሱም ዝመሰሉ ካልኦት ናይ ስነ ህንፃ ስራሕታት፣ ሃይማኖት መጀመርያ ዝመፀሉ ከባቢ፣ እቲ ናይ ሃይማኖት ቫልዩስ እውን ምስልምና ይኹን ክርስትና ይኹን ኣብ መጀመርታ ግዜ እዮም መፂኦም፣ ኣብ ሓፂር ግዜ እዮም መፂኦም። እዚኦም እቶም ናይ መጀመርያ ኣተሓሳስባታት እዮም፣ እቶም ናይ መጀመርያ ሃይማኖታት እዮም። እዚ ነቱ ህዝቢ ኣተሓሳስብኡ ብዙሕ ሃኒፆሞ እዮም። ዝሓለፍናዮ ኲናታት፣ ዝተኻየዱ ዓበይቲ ኲናታት፣ ዓበይቲ ሽግራት፣ ዝተሓለፉ ዝሰዓርናሉ ኲናታት፣ ካብኡ ሓሊፉ እውን ዝሓለፍናዮም መከራታት፣ ድርቂ፣ ኣንበጣ፣ ኣብ ዝተፈላለዩ እዋናት ሽግራት ብፅንዓት ሓሊፉ፣ ብፅንዓት ተቓሊሱ ዝሓለፈ ህዝቢ እዩ። ኣምባሳደር ብርሃነ ገብረክርስቶስ ንዳያስፖራ ትግራይ ኣብ ዘሕለፍዎ መልእኽቲ ድማ፣ ኩሉ ትግራዋይ ኣምባሳደር ትግራይ ብምዃን ምስ ኣባላት ኮንግረስን ምስ ዲፕሎማተኛታትን ርክብ ብምፍጣር ህልው ኩነታት ትግራይ ከረድእ፣ ብፍላይ ድማ ፀላእቲ ኣዕንየምዋ ንዝኸዱ ትግራይ ዳግም ንምህናፅ ኩሉ ዳያስፖራ ትግራዋይ ክረባረብ ሓደራ ኢሎም እዮም። Ethiopia truth out of Tigray! Eritrea truth out of Tigray! ናይ ሎሚ ዘበን ፌስቲቫል መኸተ ትግራይ ሰሜን ኣሜሪካ ካብቶም ቀንዲ ዕማማት ኢሉ ዘቐመጦም ሓደ፣ ነቲ ብኹሉ ሸነኽ ተዓጽዩ ሓሳረ መከርኡ ዝርኢ ዘሎ ህዝብና ድምፂ ንምዃን ካብ ዝተፈላለዩ ግዝኣታት ኣሜሪካ ዝመጹ ተወለድትን ፈተውትን ትግራይ ኣብ ዝተረኸብሉ ድሙቕ ሰላማዊ ሰልፊ ምክያድ እዩ። እዚ ድማ ዓርቢ 30 ጁላይ 2021 ጎደናታት ከተማ ዴንቨር ብምዕጻው ብኣሽሓት ዝቑጸሩ ሰልፈኛታት ኣብ ዝተረኸብሉ ተሳሊጡ እዩ። Free Tigray! Free Tigray! End the war in Tigray! End the war in Tigray! End the war! Hashtag Tigray genocide! ፌስቲቫል መኸተ ትግራይ ሰሜን ኣሜሪካ 2021 ሕዚ እውን እናቐጸለ እንትኸውን፣ ዝተፈላለያ ሓፋሽ ማሕበራት፣ መናእሰይ፣ ደቂ ኣንስትዮን ካልኦት ውዳበታትን ዋዕለአን ከሳልጣ እየን። በዘይካዚ ምስ ወከልቲ መንግስቲ ትግራይ ዝግበር ዘተም፣ ውሩያት ድምፃውያን ዘቕርብዎ ምርኢት ሙዚቃን ካልኦት ብርክት ዝበሉ ምድላዋትን ድማ ከተኣናግድ እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማል እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኮልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። ንሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ህዝቢ ትግራይ ግልጋሎት ጥዕናን ትምህርትን ብምኽልካል ከም ዓሌት ከጽንቶም ሕርጊድ ይብል ከም ዘሎ ተገሊጹ። ኣብ ዩኒቨርሲቲ መቐለ ሓላፊ ክፍሊ ትምህርቲ ኒውሮሎጂ ዝኾኑ ፕሮፌሰር ቶኒ ማጋና፣ መንግስቲ ፋሽስቲ ኣብይ ህዝቢ ትግራይ ግልጋሎት ጥዕናን ትምህርትን ሓሪምዎ ብምጽናት ዓሌት ንኽጠፍእ ኣዕጢቑ ይሰርሕ ከም ዘሎ ሓቢሮም ኣለዉ። ፋሽስቲ ኣብይ መጻኢ ዕድል ህዝቢ ትግራይ ንምምካን ንመሰረተ ልምዓት፣ ግልጋሎት ጥዕናን ትምህርትን ዘድሊ በጀት ከም ዝኸልከለን፣ እዚ ድማ ኣካል እቲ ክፍጽሞ ዝጸንሐ ወፍሪ ምጽናት ዓሌት ከም ዝኾነን ፕሮፌሰር ቶኒ ገሊጾም ኣለዉ። ወተሃደራት ፋሽስቲ ኣብይ፣ ሓይልታት ትምክሕቲ ክልል ኣምሓራን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ነፍሲ ወከፍ ወረዳታትን ቁሸታትን ትግራይ ዝርከቡ ትካላት ጥዕናን ትምህርትን ከም ዘዕነውን ኣብ ልዕሊ መምህራን ድማ ቅትለትን ጾታዊ ዓመፅን ከም ዝፈጸሙን ዝሓበሩ ፕሮፌሰር ቶኒ፣ ንሰራሕተኛታት እዘን ትካላት ድማ ደሞዝ ከይኽፈል ከም ዝተገብረ ንዩኒቨርሲቲ መቐለ ከም ኣብነት ብምጽራሕ ኣረዲኦም ኣለዉ። ካብ ኢትዮጵያ ብዕቤቱ ኣብ ካልኣይ ደረጃ ዝስራዕን ካብ ሙሉእ ኢትዮጵያን ዝተፈላለያ ሃገራትን ዝመጹን 60,000 ተምሃሮ ዝነበርዎን ዩኒቨርሲቲ መቐለን ንልዕሊ 7 ሚልዮን ወገናት ግልጋሎት ዝህብ ሆስፒታል ዓይደርን ኣብዚ ሕዚ እዋን ፌደራል መንግስቲ በጀት ስለ ዘይሰልዐሎም ኣብ ከቢድ ጸገም ከም ዝርከቡ እቶም ፕሮፌሰር ኣፍሊጦም ኣለዉ። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ንኽወፅእ፣ ኣብ ኢትዮጵያ ዘሎ ቅልውላው ብሰላማዊ መገዲ ንኽፍታሕን ፋሽስቲ ኣብይ ኣሕመድ ድማ ኣብ ትግራይ ዘይተገደበ ተበጻሕነት ሰብኣዊ ሓገዝ ክህሉ ንኽገብርን ካናዳ ጸዊዓ ኣላ። ሚኒስትር ጉዳያት ወጻኢ ካናዳ ማርክ ጋርኖ ምስ ሚኒስትር ጉዳያት ወጻኢ ፋሽስቲ ኣብይ ዝኾነ ደመቀ መኮነን ከም ዝተዛተዩ፣ ማርክ ጋርኖ ድማ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ንኽወፅእን ኣብ ኢትዮጵያ ዘሎ ቅልውላው ኩሎም ውድባት ዘካተተ ሃገራዊ ዘተ ብምክያድ ንኽፍታሕን ኣተሓሳሲቦም ኣለዉ። ብተወሳኺ እቶም ሚኒስተር ኣብ ትግራይ ዘሎ ሰብኣዊ ቅልውላው ከም ዘሻቐሎም ምስ ሓበሩ፣ ኣብ ትግራይ ዘይተገደበ ተበጻሕነት ሰብኣዊ ሓገዝ ብህጹጽ ንክመዓራረን ቀረብ ገንዘብን ነዳድን ድማ ንክህሉን ከም ዘገንዘቡ ሚኒስትር ጉዳያት ወጻኢ ካናዳ ኣመልኪቱ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ፣ ፋሽስቲ ኣብይ ኣሕመድ ኣብ ትግራይ ዝተዓጸወ ግልጋሎት ኢንተርኔት ብቕልጡፍ ንኽኸፍት ጻውዒት ቀሪቡ ኣሎ። ፋሽስቲ ኣብይ ኣብ ኢትዮጵያ ዕግርግር እንትለዓል ግልጋሎት ኢንተርኔት ብተደጋጋሚ ከቋርጽ ከም ዝጸንሐን፣ ከም ኣብነት ድሕሪ ሞት ኣርቲስት ሃጫሉ ሁንዴሳ ንሰሙን ዝኣክል ኢንተርኔት ከም ዝዓጸወን ኣክሰስ ናው ዝተብሃለ ትካል ሓቢሩ ኣሎ። እቲ ትካል ፋሽስቲ ኣብይ ኣብ ትግራይ ኲናት ምስ ወልዐ ግልጋሎት ስልክን ኢንተርኔትን ብምዕጻው ማእለያ ዘይብሎም ግፍዕታትን ጥሕሰት ሰብኣዊ መሰላትን ከም ዝፈጸመ ድማ ኣመልኪቱ ኣሎ። ፋሽስቲ ኣብይ ኣብ ትግራይ ዘቋረጾም ግልጋሎት ኢንተርኔትን ዲጂታል መራኸብን ብቕልጡፍ ንኽኸፍት ድማ ኣክሰስ ናው ጸዊዑ ኣሎ። ብዘይካዚ እቲ ትካል መንግስቲ ፋሽስቲ ኣብይ ኣብ ትግራይ ግልጋሎት ስልኪ፣ ኢንተርኔትን ማሕበራዊ ሚድያን ንሓዋሩ ከም ዘይቋረጹ ንህዝቢ ቃል ንኽኣቱ ጻውዒት ኣቕሪቡ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክሳብ ንጋነ፣ ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።